ጸለይተየ ኢቲ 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 ንዓሽ። ሰላም ሰላም ኩላትኩም ተኸታተልቲ ናይ ቻነል፣ ከመይ ኣለኹም? ደሓን ዲኹም? እንኳዕ ብሰላም መጻኹም ናብ ቻነለይ እናበልኩ፣ ስመይ ዮርዳኖስ ይበሃል። ሎማዓንቲ ድማኒ ኣነ ዝፈትዎ ሻምፖ፣ ንዓይ ዝጠቐመኒ ሻምፖ ሸር ክገብረልኩም እየ። ምናልባት እዚ ቪድዮ ይጠቕመኩም ይኸውን። ክሳብ መወዳእታ ተኸታተልዋ ማለት እዩ። ኦኬ፣ ሎሚ ዝጥቀሞ ዘለኹ ሻምፖ ማለት እዩ፣ እዚ ሻምፖ እዚ ማለት እዩ። እዚ ሻምፖ እዚ እዩ። ኣብ ቦታ ኮመንት ሊንክ ክገድፈልኩም እየ ናይዚ ሻምፖ እዚ። ብዙሕ ኣብ ኦንላይን ወይ ኣብ በዓል ቲክቶክ ድዩ ኣብ ዝኾነ ቦታ ርኢናዮ ንኸውን ኢና ማለት እዩ። እዚ ስትሮንግ ጃማይካን ብላክ ካስተር ኦይል ዝብል ማለት እዩ። ብጣዕሚ እዩ ጽቡቕ እዚ ሻምፖ እዚ፣ ብፍላይ ማራ ተሪር ጸጉሪ ዘለና ሰባት ማለት እዩ። ብጣዕሚ ክጠቕመና እዩ። ሓቂ ዘረባ ንጸጉርኻ ብጣዕሚ እዩ ዘለስልሶ፣ ብጣዕሚ እዩ ዘለስልሶ። ሶ እዚኣ ሻምፖ እዚኣ፣ በቃ እዚኣ ሻምፖ እዚኣ የማኽረክን ማለት እዩ። ብፍላይ ብርቱዕ ጸጉሪ ዘለክን ሰባት ብጣዕሚ ክተለስልሰልክን እያ፣ ብጣዕሚ ማለት እዩ። ማራ ክተለስልሰልክን እያ ጸጉርኽን። ናታ ድማኒ ኮንዲሽነር ኣለዋ ማለት እዩ። ናታ ኮንዲሽነር ኣለዋ። ዋግኡ ክብር ዝበለ እዩ፣ ግን ብጣዕሚ ብጣዕሚ ንጸጉርኻ ብጣዕሚ እዩ ጽቡቕ ማለት እዩ። ኣነ ነዚ ሻምፖ እዚ ካብ ዝጥቀመሉ ከባቢ 2 ዓመት ገይረ ይኸውን፣ 2 ዓመት ይገብር ማለት እዩ። ብጣዕሚ ድማኒ ጽቡቕ ውጽኢት ርእየሉ። ቅድሚኡ ናይ ተፈጥራዊ ሻምፖ ኣሎ፣ ካብኡ ይጥቀም ነይረ ማለት እዩ። ዳሕራይ ግን ጸጉረይ ቁሩብ ቁመት ምስ ወሰኸ፣ እቲ ናይ ተፈጥራዊ ሻምፖ፣ እቲ ተፈጥራዊ ጸጉርኻ ስለ ዝገድፎ ኣብ መወዳእታ፣ ጸጉረይ ብጣዕሚ ስለ ዝተረረኒ፣ መለስለስ ስለ ዝደለኹ፣ ኣብ ኦንላይን ዘሎ ንጸለምቲ ተባሂሉ ካብ ዝተሰርሐ ሻምፖ ቀዳማይ ዘሎ ማለት እዩ እዚ እዩ። እዚ ሻምፖ እዚ ማለት እዩ። እዚ ጃማይካ ብላክ ካስተር ኦይል ምስዚ ናቱ ኮንዲሽነር ማለት እዩ። ምናልባት ሓደ ሓደ ግዜ ተወዲኡ ይጸንሓኒ፣ ተወዲኡ ተጸኒሕኒ ድማኒ እዚኣ ይገዝእ ማለት እዩ። እዚኣ ድማ ልክዕ ከማየን ዳርጋ ኩለን ሓደ እየን፣ ጥራሕ እቲ እዚኣ ብላክ ካስተር ኦይል ዝተሰርሐት እያ። እዚኣ ከዓኒ ብማኑካ ሆኒ ዝተሰርሐት ማለት እዩ። ግን ዳርጋ ብዙሕ ፍልልይ የብሉን ሓቂ ዘረባ። እዚ ሕጂ እታ ናታ ሻምፖ ስለ ተወደእትኒ እቲኣ ኮንዲሽነር ማለት እዩ። እዚኣ ድማ እታ ኮንዲሽነር ናይታ ሓንቲ ማለት እዩ። ከም ዝመስለኒ ጽቡቕ ገይሩ ይረኣየኩም የለን፣ ግን ኣቕርብ ኣቢለ ኣብ መወዳእታ ናይዚ ቪድዮ ከርእየኩም እየ ማለት እዩ። እዚአን ያ ከም ዝበልኩን ወይ እዚኣ ናይ ማኑካ ሆኒ ወይ ድማኒ እዚኣ ናይ ብላክ ካስተር ኦይል ቤስት ሻምፖ ናይ ጸለምቲ ጸጉሪ ማለት እዩ። ጸለምቲ ወላ ንጓለይ ሓደ ሓደ ግዜ ይጥቀመሉ እየ ማለት እዩ። ብጣዕሚ ጽቡቕ። እዚ ናቱ ሊቭ ኢን ኮንዲሽነር ድማ ዋው ዋው፣ ሓደ ዘረባ የብሉን ማለት እዩ። እዚ ድማኒ ናይ ስትሮንገር ብላክ ካስተር ኦይል ንጸጉርኻስ ከምዚ ተሪር ዝገብሮ፣ ጽቡቕ ዝገብሮ በስ ማስክ እዩ። ማስክ እንድዩ። እዚ ሕጂ ዝበዝሕ እዋን ከመይ ይገብሮ መስለክን? ጸጉረይ ሓጺበ ምስ ወዳእኩ እዚ ይገብረሉ። እዚ ገብረሉ ሽዕኡ በዚ ልቕልቕ የብሎ ማለት እዩ። በዚ ገይረ ልቕልቕ ኣቢለ የውፅኦ ማለት እዩ። እዚ ሕጂ ብብዝሒ ኣይኮንኩን ዝጥቀመሉ፣ ዋግኡ ሓቂ ዘረባ ክቡር እዩ። 15 ሪያል 17 እዩ ዋግኡ። ሶ ዝበዝሐ እዋን ኣነ ተፈጥራዊ እየ ዝጥቀም ፀጉረይ ማለት እዩ። ንኣብነት ብዙሕ ዓይነት ዘይትታት ሕውስውስውስ ኣቢለ እየ ኣብ ፀጉረይ ዝጥቀም ማለት እዩ። ምናልባት ተሃዊኸ ዘይቲ ወይ ዝኾነ ከምዚ ኣቮካዶ ድዩ ዕረ ድዩ እንቃቁሖ ጌርካ ርግኦ ገለመለ እንተዘይገይረሉ ንፀጉረይ ማለት እዩ። ሶ ካብ ዝገብረሉ ማለት እዩ። ኖርማል ማስክ ምሻሎ ናቹራል ባዕልኻ ዝሰራሕካዮ ማስክ እንተዘይገይረ ዳን ካብዚ ይጥቀም ማለት እዩ። እዚ ንፀጉረይ፣ ፀጉረይሲ ጥዕና ዘለዎ ፀጉሪ ንክኸውን ስለ ዝሕግዘኒ ነዚ ይጥቀም ከም ዝበልኩኽን ማለት እዩ። እንተ ኣቮካዶ ገለ መለ እንተ ዘይገይረሉ ማለት እዩ። እንተዘይኮይኑ ዝበዝሐ እዋን ዕረ እየ ዝጥቀም። ያ ቪድዮ ድማ ካልእ መዓልቲ እሰርሓልክን እኸውን ፀጉረይ እናገበርኩሉ ማለት እዩ። ሶ ሳልሰይቲ ሻምፖ ድማ እዚኣ። እዚኣ ብዙሓት ሰባት ትፈልጥዋ ትኾኑ ማለት እዩ። ሄድ ኤንድ ሾልደርስ ትብል ማለት እዩ። እዚኣ ብጣዕሚ ዓባይ እያ። ሶ እዚ ሻምፖ እዚ ክውድኣኒ እንከሎ ንኣብነት ክሳብ ኦርደር ገይረ ዘምፅኦ ድዩ ክሳብ ዝገዝኦ ድዩ ገለ መለ በዚ ይጥቀም እየ። ያ ደቀይ ሰብኣየይ ድማኒ ቀፃሊ እዮም ዝጥቀሙላ። ሰብኣየይ እኮ ከባቢ 4 5 ዓመት፣ ልዕሊ 5 ዓመት ዝኸውን እዩ ተጠቂሙላ ዘሎ። ብጣዕሚ ፅብቕቲ እያ ድማኒ። ብፍላይ ፀጉርና ዝደርቕ ተኾይኑ ገለ መለ ኣብዚ ንህል ኣበየሎ ንህል ኣብዚ ማለት እዩ፣ 100% ሹፐን ሹትስ ብላለ ማለት እዩ። ንከምዚ ፈረፎር ወይ ዘሳሕየና ወይ ዝበልዓና ነገር 100% ይከላኸለልካ እዩ፣ እዚ ይሕግዘካ እዩ ማለት እዩ። እዚ ከዓ ብጣዕሚ ፅቡቅ፣ ብጣዕሚ ፅቡቅ ሻምፖ ማለት እዩ። ብጣዕሚ ፅቡቅ ሻምፖ ማለት እዩ። ያ እዚኣ ድማ ቁፅሪ 2 ሻምፖ ናይ ዝገዛና ማለት እዩ። እዚኣ ሻምፖ እዚኣ ከዓ ኣላትኒ። እዚኣ ሻምፖ እዚኣ ፀጉረይ ማራ ፈራፎር እንተ በዚሕዎ፣ ንኣብነት ፀጉረይ ኣነ ፓርስራ እንተስሒበዮ ብጣዕሚ እዩ ዝደርቕ። እዚ ሽፋን ርእሰይ ማለት እዩ፣ ቆርበተይ ማለት እዩ። ሽዑ ፃዕዳ ፃዕዳ ከም ናይ ፎሮፎር ይኸውን። ሶ ካብዚኣ እንተ ገይረ ሓፂበዮ ማለት እዩ፣ ብጣዕሚ ፀጉረይ እዚ ሽፋን ርእሰይ ማለት እዩ ባዕ እዩ ዝብል። ብጣዕሚ ንፈራፎር ትሕግዘኒ ማለት እዩ እዚኣ። ቀፃሊ ኣይኮንኩን ዝሕፀበላ፣ ምናልባት ኣብ ወርሒ ወይ 2 ወርሒ በዚ ዝኾነ ፈራፎር ተወፂኡኒ፣ ሶ በዛ ገይረ ሕፅብ የብሎ ማለት እዩ። ግን ፕሊስ ጥንስቲ ኣይትጥቀመላ ነዛ ሻምፖ እዚኣ። ጥኑሳት ተኾንክን ካብዚኣ ኢድክን ኣክባ ማለት እዩ። ያ ጨና ከዓ ኣለዋ፣ ብጣዕሚ ብርቱዕ ዝኾነ ጨና ኣለዋ። ማራ በቃ ብርቱዕ ዝኾነ ጨና ኣለዋ። ርእስኻ ዋላ ከዝረካ ዝኽእል ጨና እዩ ዘለዋ። ጨና ዘይንፈቱ ሰባት ተኾይና፣ ከም ጨና ዝስርንቐና ሰባት ገለ ተኾይና፣ ሶ ሄንደ ቬክ፣ ሄንደ ቬክ፣ ኢድና ካብዚኣ ነልዕል ኣለና ማለት እዩ። ያ ብጣዕሚ ብርቱዕ ጨና፣ ብጣዕሚ ብጣዕሚ ማለት እዩ። ሶ ግን ከም ዝበልኩኹም ንፋራፎር ብጣዕሚ እያ ትሕግዘካ፣ ብጣዕሚ ማለት እዩ። ያ እዚኣ ከም ዝበልኩም ድማኒ ኣብ መወዳእታ ናይዚ ቪድዮ ብስእሊ ክገድፈልኩም እየ፣ ወይ ከዓ ከምዚ ጌርኩም ስክሪንሾት ጌርኩም ውሰድዋ። ሪኢኹማ ትኾኑ ስክሪንሾት ጌርኩም ውሰድዋ ማለት እዩ። ኦኬ፣ እቲኣ ካልኣይቲ ሻምፖ ከዓ ከምኣ ገይረ ስክሪንሾት ጌርኩም ከምዚ ጌርኩም ውሰድዋ ማለት እዩ። ያ ናይዚኣ ኮንዲሽነር ድማ ከም ዝበልኩኹም እዚ ኩሉ ግዜ ኣብ ኦንላይን ሰርች ክትገብር ከለኻ ምስኣ ኣላ ማለት እዩ። ምስኣ ስለ ዘላ ብዙሕ ኮለል ኣየድልየካን እዩ፣ ኣብ ጥቓ ኢኻ ትረኽባ። እዚኣ ከዓ ትፈልጥዋ ኢኹም ትኾኑ ኢኹም ብዙሓት እኮ ፍሉጥ እዩ። ሶ ሕጂ ኢኹማ ትኾኑ ማለት እዩ። ያ እዚአን ኣነ ካብ ናተይ ተመክሮ ማለት እዩ፣ ንዓይ ብጣዕሚ ዝጠቐመኒ ዝፈተኽወን ሻምፖ እዚአን እየን። ካልእ ድማኒ ኣብዚ ኣለዋኒ ኣብ ሻምፖ ክንሕውሶ እንኽእል እዚ ኤሰንስ ኦይል ይበሃል መስለኒ ብእንግሊሽ፣ ኤሰንስ ኦይል። ንኣብነት ሓንቲ ካብኡ እዚኣ ናይ ኦራንጅ እንታይ ጥቀመላ ኣነ፣ ሰዓል እንተ ሓሚምና ማለት እዩ። እቲ ገዛይ ቆልዑ እንተሃልዮምካ ትፈልጣ ኢኹም ኩላትክን ማለት እዩ። እቲ ገዛ ብኣራንሺ ጌርካ ኢኻ ዝበዝሐ እዋን ትዓጥኖ ማለት እዩ። ሓደ ሓደ ግዜ ኣራንሺ ዘይክህልወካ ይጸንሕ ወይ ገለ ማለት እዩ። ኣነ እዚ ኣክንዲ ኣራንሺ ማለት እዩ፣ ኣብቲ ማይ ፍሉሕ ኣንጥብ ኣንጥብ ተብለሉ ማለት እዩ። እቲ ገዛ ብሙሉእ ኣራንሺ እዩ ዝጨኑ ማለት እዩ። ሽዑ ነቶም ቆልዑ ኣፍንጮም ክፍት የብለሎም ማለት እዩ። ብፍላይ እዚኣ ማለት እዩ። እዚኣ እንታይ ትብል? እዚኣ ማለት እዩ። ያ፣ እዚኣ ኩም ሓንሳብ እዚ ልግስ ኢለ ኣርእየኩም እየ። እዚኣ ብፍላይ ማለት እዩ፣ እዚኣ ቀንዲ ማኒ ንሰዓል ማለት እዩ። ንሰዓል ከዓኒ ኣፍንጫኻ ክፍትፍት ንኽተብለልካ ማለት እዩ። ዝኾነ ዓባቢሱካ ዘሎ ብጣዕሚ እያ ትጠቅም ማለት እዩ። ከም ዝበልኩኹም ኣብ ሻምፖ ካብ ኣርባዕቲኡ ደስ ዝበለኒ እየ ሓንቲ ዝጥቀም። ንኣብነት ኦራንጅ ጨና ደስ ኢሉኒ፣ ካብዚ ናይ ኦራንጅ ይገብር። ሮዝማሪን ደስ ኢሉኒ ድማ ኣብ ናይ ሮዝማሪን ይጥቀም ማለት እዩ። ኩሉ ግዜ ግን ኣብ ሻምፖይ ይእትዎ እየ ማለት እዩ። ከም ዝበልኩኹም ድማኒ ከም ካልእ ከዓኒ ንገዛ መዕጠኒ ከዓኒ ትጥቀመሉ ኢኻ። ብጣዕሚ እዩ ጽቡቕ። ያ፣ እዚኣ ቪድዮይ ነዚኣ ትመስል ነይራ ማለት እዩ። ሓጊዛትኩም ክትከውን ተስፋ ይገብር። ተፈቲኹማ ላይክ ሃቡኒ ኢኹም፣ ከምኡ ድማ ንመሓዝኩም ቤተሰብኩም ሸር ግበርሉ ኢኹም እዛ ቪድዮይ። ዝኾነ ርእይቶ እንተሃልዩኩም ወይ ሕቶ ኣብ ቦታ ኮመንት ጸሓፉለይ ኢኹም፣ በብሓደ ክምልሰልኩም እየ ማለት እዩ። ያ፣ ካብ ሎሚ ንዳሕራይ ቀጻሊ ቪድዮታት ከውርድ ክፍትን እየ ማለት እዩ። በዚ ኣጋጣሚ እቲኦም ናተይ ተኸታተልቲ፣ ኣብ ሰሙን ክልተ ክሳብ ሰለስተ ቪድዮ ክሰርሕ እየ ዝብል ዘለኹ ካብዚ ሎሚ ማለት እዩ። ያ፣ ንስኹም ድማኒ እቲ ቪድዮታተይ ክትጽበይዎ የምሕጸነኩም ማለት እዩ። ሶ፣ በስተረፈ ሰላም ወሰናይ ንዓኹም ይምነየልኩም። ክሳብ ካልእ ቪድዮ ዝምለሰኩም ማለት እዩ። ሰላም ቀንዩ። ላይክ፣ ሸር፣ ሳብስክራይብ ድማኒ ኣይትሕመቑ ኢኹም። ብፍላይ ላይክ እቲ ቪድዮ ናብ ካልእ ሰባት ክኸይድ ንዓይ ሓጋዚ ስለ ዝኾነ ማለት እዩ። በዚኣ ቪድዮ ክፋነወኩም እየ ማለት እዩ። ሰሰናዩ ንዓኹም።